እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እምበኣር እቲ ትሕዝቶ ናይ ክታብ ኡሱል ሰላሳ ኣብኡ ኣብቲ ትንታነ ናቱ ኢና ዘለና። ኢንሻኣላህ እቲ ነዚኣ ሕጂ ኣጋጣሚ ነዛ ነቕርባ ዘለና ዝርኢ ምስቲ ኣቐዲምና ዝበልናዮ እንተ ደኣ ኣተሓሒዝዎ ዝያዳ ክበርሃሉ ይኽእል እዩ ማለት እዩ። ኣብ ምንታይ ኢና ዘለና? እቲ ዒባዳታት ኩላ ግዜ ክንፈልጦ ኣለና። ዒባዳ ብጀካ ንረቢ ስብሓን ወተዓላ ተዘይኮይኑ ንኻሊእ ኣይፍጸምን እዩ። ዒባዳ ኸ እንታይ ማለት እዩ እንተ ደኣ ኢልና፣ ዒባዳ ማለት ኩሉ ረቢ ስብሓን ወተዓላ ዝፈትዎን ዝረድዮን ዝኾነ ብጀካ ንኣላህ ስብሓን ወተዓላ ተዘይኮይኑ ናብ ካሊእ እንተ ደኣ ውዒልካዮ ኣብ ሽርክን ኣብ ኩፍርን ወዲቕካ ኣለኻ ማለት እዩ። ስለዚ እምበኣረይ ዒባዳ ክበሃል ከሎ ድማ ብግዳማዊ ጥራሕ ዝስራሕ ዘይኮነ ውሽጣውን ግዳማውን ዝሓዘ ኢልና። እቲ ናይ ውሽጣዊ ዝያዳ ንዑ ኢና ከነስተባህለሉ ዘለና። ምኽንያቱ እንተ ደኣ ውሽጣዊ ዝዓነወ ኮይኑ ግዳማዊ ዘብለጭልጭ እንተ ደኣ ኮይኑ እዚ ተቐባልነት ወይ ድማ ዋጋ የብሉን ማለት እዩ። ኩላ ግዜ እቲ ውሽጢ እንተ ደኣ ሰሊሑ፣ እቲ ውሽጢ እንተ ደኣ ተዓርዩ፣ እቲ ብግዳማዊ ዝፍጸም ድማ ተቐባልነት ይረክብ። ኣብቲ ዝሓለፈ ዝያዳ ተንቲና ኔርና። እስልምና ከምኡውን ኩሉ ሸራይዕ ኣብ ኢኽላስ፣ ኣብ ንጽህና፣ ኣብ ጉዳይ ናይ ልቢ ኣብኡ ዘተኮረ ምዃኑ ማለት እዩ። ወሊዛሊክ እቲ ሓሰናት፣ እቲ ናይ ልቢ ዝያዳ ማለት ኣጅርታት ከም ዘለዎ ብዛዕባኡ እውን ርኢና ኔርና። ከምኡውን ኣያት ቁርኣን ልከሪም ከምኡ ድማ ኣሓዲት ናይ ረሱል ሰለላሁ ዐለይሂ ወሰለም ኣብ ናይ ልቢ ዘተኮረ ርኢና ኔርና። ከምኡ እውን ማዕስያ ወይ ድማ ዘንቢ ልባዊ እንተ ደኣ ኮይኑ፣ ናይ ውሽጢ እንተ ደኣ ኮይኑ፣ ካብቲ ናይ ግዳማዊን ዝዓበየ እዩ፣ ከቢድ እዩ ማለት እዩ። ምኽንያቱ ሓደገኛ ናይቲ ናይ ውሽጣዊ ቀጻሊ እዩ፣ ዘይረኣይ ስለ ዝኾነ ክቐጽል ይኽእል እዩ። ግዳማዊ እንተኾይኑ ግን ክተቋርጾ ትኽእል ኢኻ ማለት እዩ፣ ወይ ድማ ንምቁራጹ ፈኲስ ይኸውን ማለት እዩ። ወሊዛሊክ ጉዳይ ናይ ልቢ ከቢድ ስለ ዝኾነ እቲ ዘንቢ ናይ ልቢ እውን ዓብዪ እዩ ማለት እዩ። ወሊዛሊክ ኣብ ሪዋየት ሙስሊም ሚን ሓዲስ እብኒ መስዑድ ኣነቢ ዓለይሂ ሰላቱ ወሰላም እንታይ ኢሎም? ላ የድኹሉ ልጀና መን ካነ ፊ ቀልቢሂ ሚስቃለ ዘረትን ሚን ክብር ኢሎም። ትዕቢት ዘለዎ እንተ ደኣ ኮይኑ ሓደ ሰብ ወላ ንእሽተይ ቅንጣብ ተኣክል እንተ ደኣ ኣላቶ ኮይኑ ጀና ኣይኣትውን ኢሎም። ምኽንያቱ እዚ ትዕቢት እዚ ናይ ልቢ እዩ። ልቢ ክነጽህ ክጸሪ እዩ ዘለዎ ማለት እዩ። ከምኡ ድማ ኣልያእሱ ሚን ረውሒላህ፣ ሚን ራሕመቲላህ፣ ተስፋ ቆራጻይ እንተ ደኣ ኮይኑ እዚ እውን ዓብዪ ዘንቢ እዩ ማለት እዩ። ተስፋ ኣይቆርጽን እዩ ኣስላማይ ማለት እዩ። ወሊዛሊክ ሰይድና ዩሱፍ ንደቆም ነዚ ወደይ ድለይዎ እኹም ሃሰውሰው በሉ ኢኹም ኢሎሞም፣ ኢነሁ ላ የይኣሱ ሚን ረውሒላሂ ኢላ ልቀውሙ ልካፊሩን ኢሎም። ማለት ካብ ራሕማ ናይ ረቢ ተስፋ ዝቆርጽ ካፍር ጥራሕ እዩ። ኣስላማይ ተስፋ ኣይቆርጽን እዩ ማለት እዩ። እዘን ውሽጣዊ ጉዳይ ናብ ረቢ ዘለካ ተስፋ ይኹን፣ ከምኡ ድማ ዘንቢ ድማ ዓብዪ ምዃኑ ናይ ልቢ እንተ ደኣ ኮይኑ ማለት እዩ። ወሊዛሊክ ነቢይና ሙሓመድ ሰለላሁ ዐለይሂ ወሰለም ፊ ልሓዲስ ኣለዚ ረዋሁ ኣሕመድ ወልቡኻሪ ፊ ልኣደብ ልሙፍረድ ወልሙስሊም ዓን ጃብር ከማ ፊ ሰሒሕ ኣልጃምዕ ኣሰጊር፣ ኣነቢ ዓለይሂ ሰላቱ ወሰላም እንታይ ኢሎም? ኢተቁ ሹሕ ኢሎም። ተጠንቀቑ ካብ ብቅነት፣ ማለት ካብ ምጥማዕ፣ በቃቕ ምዃን፣ ካብዚ ተጠንቀቑ ኢኹም ኢሎም። ኢተቁ ሹሕ ፈኢነ ሹሕ ኣህለከ መን ካነ ቀብለኩም። ነቶም ቅድሜኹም ዝነበሩ ዘጥፍኦም እዚ ብቅቕና እዩ፣ እዚ ጠማዕ ምዃን እዩ፣ እዚ ለጋስ ዘይምዃን ንሱ እዩ ኢሎም። ምኽንያቱ ምጥማዕ ኣብ ምንታይ ኣብፂሕዎም ኢሎም? ወሓመለሁም ኣን ሰፈኩ ዲማኣሁም ወስተሓሉ መሓሪመሁም፣ ክሳብ ደም ድፋሰሱን ክሳብ ድንበር ዝጥሕሱን ኮይኖም ማለት እዮም። ወሊዛሊክ ጉዳይ ናይ ሰይድና ኣደም ከምኡ ድማ ናይ ኢብሊስ እንተ ደኣ ርኢኻ፣ ዘንቢ ክልቲኡ ብዘንቢ ተሰሪሑ እዩ። እንተኾነ ግን ናይ ማዕስያ ናይ ሰይድና ኣደም ካነት ኣልጀዋርሕ ግዳማዊ ነገር እዩ። ናይ ኢብሊስ ላኪን ኣብ ምንታይ እዩ ነይሩ ማለት እዩ? ናይ ውሽጣዊ ጉዳይ ነይሩ ማለት እዩ። ማዕስየቱ ኣደም ሰበቡሃ ዳዕፍ ወኒስያን፣ ናይ ምርሳዕ እዩ። እዚኣ ካብዚኣ ከይትበልዕ ተባሂሉ ግዳማዊ ዝኾነ ተግባር ፈጺሙ ማለት እዩ። ኣይትቕረባ ዝተባሃለ ቀሪብዋ ማለት እዩ፣ በሊዑ ማለት እዩ። ላኪን ማዕስየት ኢብሊስ ሰበቡሃ ኣልክብር ወልኩፍር፣ ናይ ውሽጢ እዩ። ኣባ ወስተክበረ ወካነ ሚነል ካፊሪን። ሪኻ ትዕቢት ሒዝዎ ማለት እዩ። እዘን እዚ ናይ ውሽጢ ጉዳይ ዓብዪ ጥንቃቐ ክግበረሉ ዘለዎ እዩ ማለት እዩ። ወሚን ሁና ካነ ልኸይሩ ኩለ ልኸይር ፊ ጣዓት ልቁሉብ። ካብዚ እንታይ ክንርዳእ ንኽእል ማለት እዩ? ኩሉ ኸይር ኣብ ምንታይ ይርከብ ማለት እዩ? ኣብ ጣዓት ናይ ቀልቢ ዘሎ ማለት እዩ። ወልኸጠሩ ኩሉ ልኸጠር ፊ መዓሲ ልቁሉብ። ኩሉ ሓደጋ ድማ ኣብ ጉዳይ ናይ ልቢ ዘሎ እዩ እሞ እዚ ጉዳይ ናይ ልቢ እዚ ክነስተባህለሉን ኣብኡ ድማ ንዕኡ ከነጽርይን ሕክ ክንብልን ኣለና ማለት እዩ። المسلم يسعى في طلب الرزق وبذل الأسباب لجلب منفعة أو دفع مضرة። ኣስላማይ እንታይ እዩ ኩላ ግዜ ናብቲ ዝጠቕሞ ናብ ርዝቂ ምድላይ ድዩ፣ ንዝጠቕሞ ክረክብ ኢሉ ድዩ፣ ካብ ዝጎድእ ክርሕቕ ኢሉ ድዩ፣ ኩላ ግዜ እንታይ ኢኻ ትገብር ማለት እዩ? ሳዕ ኢኻ ትገብር። يجب ألا يحمله على تذلل قلبه لغير الله تعالى። ኣብዚ ረብሓዊ ናይ ጥቕሚ ናይ ኣዱንያ ኣብ ትጓየየሉ ጉዳይ ግን ልብኻ ትሑትነትን ሕሱርነትን ብጀካ ንረቢ ስብሓነሁ ወተዓላ ተዘይኮይኑ ናብ ካሊእ ክኸውን የብሉን ማለት እዩ። ኩሉ ዕብየት፣ ኩሉ ክብረት ንረቢ ኢኻ ትህቦ ዘለካ። ኩሉ ሕስረት፣ ኩሉ ትሕትና ድማ ንረቢ ኢኻ ትህቦ ዘለካ። ምኽንያቱ ኩሉ ነገራት፣ ጠለብ ርዝቂ ይኹን፣ ጥቕሚ ይኹን፣ ጉድኣት ምርሓቕ ይኹን፣ ብጀካ ኣብ ኢድ ረቢ ተዘይኮይኑ ኣብ ካሊእ የለን። እንተ ደኣ ከምኡ ኮይኑ፣ እዚ ጉዳይ እዚ ምስ ልቢ ዝተተሓዘ ስለ ዝኾነ፣ ነዚ እንታይ ክትገብሮ ኣለካ ማለት እዩ? ከተንጽሆ ኣለካ፣ ከተጽርዮ ኣለካ ማለት እዩ። تذلل القلب لغير الله تعالى قادح في التوحيد። ልብኻ ምሕሳር፣ ትሑትነት ምርኣይ ንዘይ ረቢ፣ ንተውሒድካ ይነኽኦ እዩ ማለት እዩ። ትሑት ትኸውን፣ ዘሊል ትኸውን ንመን እዩ? ሊላህ ጥራሕ ኢኻ ትኸውን ማለት እዩ። والمؤمن يعتقد كفاية الله تعالى له። ምኽንያቱ ንኹሉ ነገር ዝኣኽለልካ هو الله سبحانه وتعالى። ولذلك ربنا عز وجل ኣብ ሱረት ዙመር እንታይ ኢሉ? أليس الله بكاف عبده። ኣላህ ስብሓነሁ ወተዓላ ደይኮነን ንባሮቱ እኹል ዝኾነሎም? ዝደለኻዮ ጥቕሚ ተደሊኻ ካብ ረቢ ኢኻ ትረክብ፣ ጉድኣት ተፈሪሕካ ካብ ረቢ ኢኻ ትፈርሕ ዘለካ፣ ምኽንያቱ ኩሉ ኣብ ኢዱ እዩ ደሎ ማለት እዩ። وإنما عليه أن يبذل ما يستطيع من الأسباب። እወ ሰበብ ግበር ኢኻ፣ ጸዓር ኢኻ፣ ምኽንያቱ بذل الأسباب مطلوب مأمور እዩ ኣብ ሸርዕ ማለት እዩ። لكن القلب يتعلق بالله عز وجل ማለት እዩ። إذن بذل ما يستطاع من الأسباب مع التوكل على الله تعالى። እንተ ደኣ ሰበብ ትገብር ኮይንካ፣ ላኪን ሙሉእ ብሙሉእ ድማ ተወኩል ናብ ረቢ ስብሓነሁ ወተዓላ እንተ ደኣ ኣለካ ኮይኑ፣ يحصل بهما كفاية العبد። ኻላስ፣ ስኻ ሕጂ ኣብቲ ሙሉእነት ናይ ሸሪዓ ኣብኡ ኢኻ ኣቲኻ ዘለኻ። ረቢ ስብሓነሁ ወተዓላ ድማ أليس الله بكاف عبده፣ ረቢ ድማ ክኣኽለልካ እዩ ማለት እዩ። فمن قام بهما بورك له في رزقه وكفاه الله ما أهمه من أمر دينه ودنياه። እንተ ደኣ ናይ ብሓቂ ሙተወክል ናብ ረቢ ስብሓነሁ ወተዓላ እንተ ደኣ ኮይንካ፣ እሞ ድማ ኣስባብ እንተ ደኣ ትገብር ኮይንካ፣ ረቢ ስብሓነሁ ወተዓላ እቲ ትረኽቦ በረካ ክገብር እዩ ማለት እዩ። ከምኡ ድማ ረብል ዓለሚን ኩሉ ነገራት ድማ ክይስረልካ እዩ ማለት እዩ። ላኪን ትሑትነት ናብ ረቢ ጥራሕ እዩ ክትሓስር ዘለካ ክንብል ከለና፣ እዚ ምስቲ ረቢ ስብሓነሁ ወተዓላ ድማ ትሕትናን ከምኡ ድማ ምንኣስ ክንገብሮ ዘለና ምስ መኽሉቅን ምስኡ ድጻረር ድማ ኣይኮነን ማለት እዩ። ንምሳሌ ኣላሁ ስብሓነሁ ወተዓላ أمر بالتواضع ምስ ወለድኻ ማለት እዩ። ምስ ወለድኻ ትሕትና ክትገብር፣ ነፍስኻ ክተሕስር፣ ከምኡ ድማ ምስ ሓላፊኻ እንተ ደኣ ኮይኑ ድማ ትሕትና ክትገብር፣ እዚ ሓደ ካብቲ ኣምር ናይ ሸሪዓ እዩ። ምስቲ ክንብሎ ዝጸናሕና ትሕትነትን ሕስረትን ናይ ልቢ ምስኡ ዝተተሓሓዘ ኣይኮነን ማለት እዩ። ልቢ ከም ደለዎ ሰሊም ልላህ እዩ ዘሎ ማለት እዩ። ላኪን እዚ ኣዋምር ናይ ሸሪዓ ስለ ዝኾነ፣ እዚ ድማ ትፍጽሞ ማለት እዩ። ኣላህ ስብሓነሁ ወተዓላ يحب العدل፣ ኣላህ ስብሓነሁ ወተዓላ ፍትሒ እዩ ዝፈቱ፣ والإحسان ويحب الرفق፣ ትሑት ክትከውን፣ ልምሉም ክትከውን፣ ويثيب عليه፣ በል ነዚ ዓይነት እዚ ተግባራት ምእንቲ ኣላህ ኢልካ ትገብሮ፣ ረቢ ስብሓነሁ ወተዓላ ኣጅሩ ክህበካ እዩ ማለት እዩ። ويبغض الفحش والتفحش፣ ረቢ ስብሓነሁ ወተዓላ ድርቅና፣ ጽያፍ፣ والتعالي على الناس ኣይፈትውን እዩ ማለት እዩ። إذن فرق ኣለዎ ማለት እዩ። الفرق بين تذلل التعلق وتذلل الرحمة والإحسان። ተዘሉል ክትገብር ከለኻ ማለት ትሑትነት፣ ሕሱርነት፣ ናብኡ ጥራሕ ተስፋ ትገብረሉ هو الله سبحانه وتعالى። ትሑትነት ወይ ድማ ምንኣስ ትገብሮ ድማ ምስ ወለድኻ፣ ከምኡ ድማ ምስ ደቂ ሰባት ድማ፣ እዚ ምስቲ ናይ ዒባዳ ድጻረር ኣይኮነን ማለት እዩ። بل التذلل مأمور به للوالدين፣ ንወለድኻ ክኸውን ከሎ ተዘሉል ክትገብር ተኣዚዝካ ኢኻ ማለት እዩ። ምስ ኣሕዋትካ እስላም ክኸውን ከሎ ትሕትና ክትገብር፣ ልዕሊኦም ያኒ ትዕቢት ክትገብር ኣይፍቀድን እዩ ማለት እዩ። ولذلك ረቢ ስብሓነሁ ወተዓላ ነቶም ሙእሚኒን ንኢድዎም ማለት እዩ። እንታይ ዝኾኑ? ትሑታት ምስ ኣሕዋቶም ዝኾኑ። فسوف يأتي الله بقوم يحبهم ويحبونه أذلة على المؤمنين أعزة على الكافرين ኢሉ። شوف، أذلة على المؤمنين። إذن ذل እዚ እንታይ እዩ? ናይ ራሕማ፣ ናይ ኢሕሳን እዩ ማለት እዩ። تذلل الرحمة والإحسان مع الوالدين፣ ምስ ወለዲ ድማ ረቡና ዓዘ ወጀል እንታይ ኢሉ? واخفض لهما جناح الذل من الرحمة وقل رب ارحمهما كما ربياني صغيرا። እዚ ዓይነት እዚ خفض الجناح፣ ትሕትና፣ ጽቡቕ ምዝራብ ምስ ወለድኻ፣ ኢሕሳን ምግባር፣ ተዋዱዕ ምግባር፣ ነፍስኻ ምሕሳር ኣብ ቅድሚኦም፣ እዚ ምስቲ ዒባዳ ድጻረር ኣይኮነን ማለት እዩ። بل هذا مأمور شرع تثاب عليه، لكن أما القلب فهو سليم لله عز وجل غير خاضع للمخلوقين። ልቢ ላኪን ሕሱርን ትሑትን ናይ ዒባዳ ንመን እዩ ጥራሕ ዝኸውን ማለት እዩ? لله سبحانه وتعالى እዩ ዝኸውን ማለት እዩ። إذن من سلامة القلب፣ እምበኣረይ ልብኻ ኩላ ግዜ ንጹህ ክኸውን፣ ሊላህ ጥራሕ እንተ ደኣ ክኸውን እንተ ደኣ ኮይኑ፣ ሓታ ነቲ ሰናይ ዝገበረልካ ሰናዩ ምለሰሉ ኢኻ። ولذلك ንምንታይ ልብኻ ንጹህ ጽሩይ ምእንቲ ክኸውን ማለት እዩ፣ ዓብድ ሸኩር ሊላህ ምእንቲ ክትከውን ማለት እዩ። ነቶም ኢሕሳን ዝገበሩልካ ኢሕሳኖም ምለሰሎም፣ ምኽንያቱ እዚኣቶም ሰበብ እዮም ነይሮም፣ ኣብ ሰበብ ምእንቲ ተዓልቕ ከይትገብር ማለት እዩ። ولذلك أرشد النبي صلى الله عليه وسلم إلى الهدي أو إلى الهدى في معاملة من ማለት ነቲ ኸይር ዝገበረልካ ኸይር ክትገብረሉ ኣነቢ ዓለይሂ ሰላቱ ወሰላም ወጂሆምና እዮም ማለት እዮም። ولذلك ነቢና ሙሐመድ ዓለይሂ ሰላቱ ወሰላም እንታይ ኢሎም? من صنع إليه معروفا فليجزه ኢሎም። ማለት ጽቡቕ ዝገበረሉ ሰብ እንተ ደኣ ኮይኑ ነቲ ጽቡቕ ዝገበረልካ ጽቡቕ ግበረሉ ኢኻ። فإن لم يجد من صنع إليه معروفا فليجزه ኢሎም። من صنع إليه معروفا فليجزه። እንተ ደኣ ጽቡቕ ተገይሩልካ ሓደ ሰብ ጽቡቕ ብጽቡቕ ፍደዮ ኢኻ። فإن لم يجد ما يجزيه فليثن عليه። እንተ ደኣ ጽቡቕ ገይሩልካ ኣሎ፣ ከምኣ ከምታ ጽቡቕ ክትገብረሉ እንተ ደኣ ደይክኢልካ ድማ ኣመስግኖ ኢኻ፣ ምስጋና ኣቕርበሉ ኢኻ። فإنه إذا أثنى عليه فقد شكره። እንተ ደኣ ምስጋና ጌርካሉ እውን ኣብቂዕካ ኢኻ ማለት እዩ። ማለት ነቲ ዝገበረልካ ሰናይ መሊስካሉ ኣለኻ ማለት እዩ። إذن እዚ እውን እንታይ እዩ ዘረዳእና ማለት እዩ? እዚ ኣብ رواية البخاري في الأدب المفرد ዘሎ ማለት እዩ፣ وصححه الألباني። እቲ ልቢ ምእንትን ናብ ደቂ ሰባት ተዘሉል ምእንቲ ከይገብር ማለት እዩ። ማለት هل جزاء الإحسان إلا الإحسان፣ ንጽቡቕ ዝገበረ ጽቡቕ ትገብረሉ፣ ويبقى القلب سليما لله عز وجل ማለት እዩ። إذن ومن أيقن بأنه لا ينفع ولا يضر على الحقيقة إلا الله تعالى استراح قلبه من التعلق بالخلق። እንተ ደኣ ክጠቅም ዝኽእል፣ ክጎድእ ዝኽእል ብጀካ ረቢ ስብሓነሁ ወተዓላ ተዘይኮይኑ ካሊእ የለን ዝብል እንተ ደኣ ኣሕዲርካ ኣብ ልብኻ፣ እስኻ ሙርታሕ ክትከውን ኢኻ፣ ናብ ደቂ ሰባት ልብኻ ኣይዝንብልን እዩ ማለት እዩ። ولذلك እዚ ዓይነት እዚ هذه ማለት النافع والضار ረቢ ስብሓነሁ ወተዓላ ናብኡ ጥራሕ ተዓልቕ ክትገብር ከም ደለካ ኣብ ቁርኣን ልከሪም ተደጋጊሙ ብዙሕ ኣያት ኣለና ማለት እዩ። ማለት እንተ ደኣ ማለት ረቢ ስብሓነሁ ወተዓላ ዝጠቅም ጥቕሚ ዝህበካ ረቢ እንተ ደኣ ኮይኑ፣ ጉድኣት ድማ ብጀካ ካብ ረቢ ስብሓነሁ ወተዓላ ተዘይኮይኑ ካብ ካሊእ እውን ክመጸካ ዘይክእል እንተ ደኣ ኮይኑ፣ ነዚ እንተ ደኣ ኣሚንካ እንታይ ኢኻ ክትከውን ማለት እዩ? مستريح القلب ኢኻ ክትከውን፣ متوكل على الله ኢኻ ድማ ክትከውን ማለት እዩ። ولذلك ካብ ዘይረቢ እውን ኣይክትፈርሕን ኢኻ ማለት እዩ። ምስታ ሕጂ ሒዝናያ ዘለና الخوف ትብል ሓንቲ ካብተን ዒባዳታት ምስኡ ዝተተሓሓዘ እዩ ማለት እዩ። ولذلك ረቡና عز وجل እንታይ ኢሉ? قل أتعبدون من دون الله ما لا يملك لكم ضرا ولا نفعا والله هو السميع العليم። ንመን ኢኹም ትግዝኡ ዘለኹም? ንመን ኢኹም ትዓብዱ ዘለኹም? ኢልዎም ነቶም ጣዖት ትግዝኡ ዘለዉ ማለት እዮም። ነቲ ጉድኣት ክጎድእ ዘይክእል፣ ጥቕሚ ክውንን ዘይክእል ንዕኡ ዲኹም ትግዝኡ ዘለኹም? ኢሉ። وحكاية عن خليله إبراهيم ድማ እንታይ ኢሉ? قال أتعبدون من دون الله፣ ንረቢ ገዲፍኩም ስኒ ንኻልኦት ትግዝኡ ኣለኹም። ما لا ينفعكم شيئا ولا يضركم፣ ንእሽተይ ቅንጣብ ትኣክል እውን ክጠቕመኩም ኣይክእልን እዩ፣ ኢላ ረቢ ዝኸተቦ ተዘይኮይኑ። ስለዚ ክጠቕምኩምን ولا يضركم፣ ክጎድኣኩምን ዘይክእል ስኒ ንምንታይ ኢኹም ትግዝእዎም ዘለኹም? أف لكم ولما تعبدون من دون الله أفلا تعقلون። ንረቢ ገዲፍኩም ነቲ ጥቕምን ድውንን ጉድኣት ዝውንን ዝኾነ ረቢ ስብሓን ወተዓላ ንዑ ገዲፍኩም ስኒ ናብ ካሊእ ትውጅሁ ዘለኹም ስኒ እንታይ ዓይነት ዓቕሊ እዩ ዘለኩም? ቁሩብ ዓቕሊ ትገብሩ እንዲኹም ኢሉ ማለት እዩ። ወከምኡ እውን ረቡና ዓዘ ወጀል እንታይ ይብል? ولئن سألتهم من خلق السماوات والأرض ليقولن الله። መን እዩ ሰማያትን መሬትን ፈጢሩ ኢልካ እንተ ደኣ ሓቲትካዮም ኣላህ እዩ ክብሉኻ እዮም። قل أفرأيتم ما تدعون من دون الله። እሞ እዚኦም እስከ ንገሩኒ ኢኹም፣ እዞም ንረቢ ገዲፍኩም ተምልኽዎም ዘለኹም ከኒ፣ إن أرادني الله بضر هل هن كاشفات ضره። ረቢ ጉድኣት ከውርደለይ እንተ ደኣ ደልዩ ስኒ ነቲ ጉድኣት ክከላኸሉ ይኽእሉ ዶ? ጉድኣት እንተ ደኣ ክመጽእ ኮይኑስ እዚ ጉድኣት እዚ መጺኡ ዘሎ ክከላኸሉ ይኽእሉ ዶኒ? أو أرادني برحمة هل هن ممسكات رحمته። ረብል ዓለሚን ድማ ራሕማ ክህበንን ራሕምኡ ክልግሰለይ እንድሕር ደልዩ ኸ ነቲ ራሕማ ክኽልክልዎ ኸ ይኽእሉ ዶኒ? እንተ ደኣ ዘይክእሉ ኮይኖም ናብ ረቢ ኢኹም ክትውጅሁ ዘለኩም። ኣነ ግን قل حسبي الله عليه يتوكل المتوكلون። እምበኣረይ እቶም ናይ ብሓቂ ተወከልቲ ዝኾኑ፣ እቶም ናይ ብሓቂ መጸግዒ ዝጽግዑ ናብ ረቢ ስብሓን ወተዓላ ዝውከሉ ጥራሕ እዮም ማለት እዮም። ከምኡ እውን ረቡና ስብሓን ወተዓላ ኣብ ሱረት ዩኑስ እንታይ ኢሉ? وإن يمسسك الله بضر فلا كاشف له። እንተ ደኣ ጉድኣት መጺኡ ነዚ ጉድኣት እዚ ክቕንጥጠልካን ክልዕለልካን ዝኽእል የለን፣ إلا هو፣ ብጀካ ረቢ ስብሓን ወተዓላ ተዘይኮይኑ። وإن يردك بخير فلا راد لفضله። ከምኡ ድማ ኸይር ክህበካ ተደልዩ ረቢ ስብሓን ወተዓላ፣ ሽሻዩ ክህበካ ተደልዩ፣ ልግሱ ክህበካ ተደልዩ ድማ ነዚ ልግስን ራሕማን ርህራሄን ናይ ረቢ ድማ ክኽልክሎ ዝኽእል ሰብ የለን ማለት እዩ። ክኽልክሎ ዝኽእል ማዕቡድ እውን የለን ማለት እዩ። فلا راد لفضله يصيب به من يشاء من عباده وهو الغفور الرحيم። እዚ ኣብ ሱረት ዩኑስ መበል 17 ኣያ ይርከብ ማለት እዩ። إذن هذه المسألة مبينة في القرآن الكريم بيانا كافيا شافيا يقطع جميع علائق التعلق بغير الله عز وجل። እምበኣረይ እዚ ኣብ ቁርኣን ልከሪም ግልፂ ዋድሕ ኮይኑ ኣሎ ማለት እዩ። እንታይ እዩ? ኩሉ ነገር ማለት ተዓሉቅ ሊገይሪላህ፣ ናብ ደይ ረቢ ምንጥልጣል ናይ ልባዊ፣ እዚ ንኩሉ ቆሪፅዎ እዩ ማለት እዩ። ኩሉ ተወጅህ፣ ኩሉ ናትካ ተዓሉቕ ትገብረሉ፣ ትንጥልጠለሉ፣ ብጀካ ምስ ረቢ ስብሓን ወተዓላ ተዘይኮይኑ፣ ናብኡ ተወጅህ ተዘይኮይኑ፣ ኩሉ ነገር ረቢ ስብሓን ወተዓላ ኣብ ቁርኣን ብዛዕባ እዚ በይኑልና እዩ ማለት እዩ። فإن مدار العبودية على عمل القلب። እምበኣረይ ኩሉ ናይ ዒባዳ ኣብ ምንታይ ዝተተሓሓዘ እዩ እንተ ደኣ ኢልካ፣ ኣበይ ዘተኮረ እዩ እንተ ደኣ ኢልካ፣ ምስ ልቢ እዩ ማለት እዩ። فإذا كان القلب سليما لله عز وجل خالصا صلح بإذن الله وصلح سائر الجسد። እንተ ደኣ እዚ ልቢ እዚ ሰሊም እንተ ደኣ ኮይኑ፣ ንጹህ እንተ ደኣ ኮይኑ፣ ከምኡ ድማ ኩሉ ኣካላት ድማ ይነጽህን ይሰልሕን ማለት እዩ። ولذلك كلام قيم جدا፣ ኢብን ልቀይም እንታይ ይብል? الضرر والنفع بيد الله عز وجل። ጥቕምን ጉድኣትን ኣብ ኢድ ረቢ እዩ ዘሎ። فإن شاء أن يضر عبده ضره። ንሓደ ባሪኡ ክጎድኦ እንተ ደኣ ደልዩ ንሱ እዩ ዝጎድእ ማለት እዩ። النفع والضر ምስ ረቢ እዩ ዘሎ። وإن شاء أن يصرف عنه الضر صرفه። እንተ ደኣ ጉድኣት ከልቅቐሉ ደልዩ ድማ የልቅቐሉ ማለት እዩ። بل إن شاء أن ينفعه بما هو من أسباب الضرر ويضره بما هو من أسباب النفع فعل። እንተ ደኣ ረቢ ስብሓን ወተዓላ እንተ ደኣ ደልዩ እውን በቲ ጥቕሚ ኢልካ ትሪኦ ብኡ ጉድኣት ከምጻልካ ይኽእል እዩ። በቲ ጉድኣት ትብሎ እውን ክጠቕመካ ይኽእል እዩ ማለት እዩ። እዚ እንታይ እዩ ዘረድኣና ማለት እዩ? ኩሉ ተዓሉቕ ቢላህ ጥራሕ ክኸውን ኣለዎ ማለት እዩ። ሓዊ ሓዊ ኮይኑ ክጎድኣካ ኣይክእልን እዩ፣ ወይ ድማ ጥይት ጥይት ኮይና ክትቀትለካ ኣይትኽእልን እያ፣ ኢላ ብናይ ረቢ ስብሓን ወተዓላ ውሳኔ እንተዘይኮይኑ ማለት እዩ። ስለዚ እምበኣሪ ኩሉ ተወጁህ፣ ኩሉ ተዓሉቕ ዘለካ ቢላህ ስብሓን ወተዓላ ጥራሕ እዩ ክኸውን ዘሎ ማለት እዩ። እምበኣሪ እቲ ኣቅሳም ወይ ኣንዋዕ ናይ ዒባዳታት ዘኪርዎ ዘሎ مثل الخوف ድብል ኣብኡ ሕጂ ብዝያዳ ኣብቲ ዝመጽእ ክንትንትን ኢና ማለት እዩ። ونسأل الله عز وجل بمنه وكرمه التوفيق والسداد، وصلى الله وسلم على نبينا محمد. እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም።